ጥቕሲ 1 ጀሚርና ክሳዕ ጥቕሲ 11 ሓደ ክፋል እዩ። ካብ 12 ጀሚሩ ክሳዕ መወዳእታ ኸዓ ካልኣይ ክፋል እዩ። ስለዚ እቲ ቀዳማይ ክፋል ኢና ንሪኦ ዘለና፣ ኣብቲ ካልኣይ ክፋል እውን ክንኣቱ ኢና ማለት እዩ። እቲ ጽሑፍ ከንብቦ እየ። ካብ ጥቕሲ 1 ስጋዕ ጥቕሲ 11 ዘሎ ሓቢርና ከነንብቦ ኢና። መጽሓፍ ቅዱስኩም ሒዝኩም ዘለኹም ድሕሪኡ፣ ካብቲ ብቐዳማይ ዝጀመርናዮ ሓደ ክፍሊ ርኢና ኣለና። እተን ሰለስተ ነጥብታት ኣይረኣናየንን፣ ሓንቲ ነጥቢ ጥራይ ኢና ርኢና ዘለና። ኣርባዕተ ነጥቢ ክንርኢ ኢና ኢልና ኢና ሓሊፍናዮ። እቲ ቃል ከምዚ ይብል፣ ከንብቦ እየ። ሃናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ። ካብቲ ዋጋ ኸኣ ምስ ሰበይቱ ተማኺሩ መቒሉ ኣትረፈ። ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ። ጴጥሮስ ከኣ፣ "በል ሃናንያ፣ ንመንፈስ ቅዱስ ክትሕሱ፣ ካብ ዋጋ እቲ ምድሪ ኸኣ መቒልካ ክትሓብእሲ፣ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ዶ ኣይነበረን? ምስ ሸጥካዮስ ኣብ ኢድካ ዶ ኣይነበረን? ከመይ ጌርካኸ ነዚ ነገርዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሶኻን" በሎ። ሃናንያ እዚ ቃልዚ ምስ ሰምዐ ወደቐ፣ ነፍሱ ኸኣ ወጸት። እቶም እዚ ዝሰምዑ ዘበሉ ኹሎም ከኣ ኣዝዮም ፈርሁ። ኣጉባዝ ድማ ተንሲኦም ገነዝዎ፣ ተሰኪሞም ኣውጺኦም እውን ቀበርዎ። ኮነ ኸኣ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት። ጴጥሮስ ከኣ፣ "እስኪ ንገርኒ፣ ንመሬትኩም ዶ በዚ ክንድዚ ኢኹም ሸጥኩምዎ?" ኢሉ መለሰላ። ንሳ ኸኣ፣ "እወ፣ በዚ ክንድዚ እዩ" በለት። ጴጥሮስ ድማ፣ "ከመይከ ንመንፈስ እግዚኣብሔር ንምፍታን እተሰማማዕኩም? ኣእጋር እቶም ሰብኣይኪ ዝቐበሩ እንሆ ኣብ ደገ ኣለዋ፣ ንኣኺ ድማ ኬውጽኡኺ እዮም" በላ። ብኡ ብኡ ኣብ ጥቓ እግሩ ወደቐት እሞ ነፍሳ ወጸት። እቶም ኣጉባዝ ምስ ኣተዉ ሞይታ ጸንሓቶም፣ ተሰኪሞም ኣውጺኦም ከኣ ኣብ ጥቓ ሰብኣያ ቀበርዋ። ኣብ ብዘላ እታ ማሕበርን ኣብቶም ነዚ ነገር ዝሰምዑን ዘበሉ ኹላቶም ከኣ ብዙሕ ፍርሃት ኮነ ይብለና። እዚ ከምቲ ኣቐዲምና ቅድሚ ሕጂ ዝበልናዮ ኣዝዩ ኣዝዩ ዘሰንብድ፣ ኣብ ማእከልቲ ዝጸንሐ ቀዳማይ፣ ካልኣይ፣ ሳልሳይ ምዕራፍ ክንከይድ ከለና እቲ ሰላምን እቲ ተኣምራትን ምስፋሕ ወንጌልን ትብዓት ሃዋርያትን ክንርኢ ጸኒሕናስ፣ ኣብዚኣ ምስ በጻሕና ግን እቲ ታሪኽ ጸሊም ነጥቢ ክኣትዎ ከሎ ኢና ንርኢ ማለት እዩ። ሕጂ ሰይጣን ኣብ ቀዳማይ፣ ካልኣይ፣ ሳልሳይ ክንርኢ ከለና፣ ብፍላይ ኣብ ካልኣይ፣ ሳልሳይ ድሕሪ ምራድ መንፈስ ቅዱስ እቲ ፈተንኡ ብደገ እዩ ነይሩ። ኣይንርስዖ። ብደገ እዩ እቲ በቶም ፈሪሳውያንን ጸሓፍትን ሰዱቃውያንን ሓለውቲ ቤት መቕደስን ብኣኣቶም ይመጽእ ነይሩ፣ ብቤተሰብ ይመጽእ ነይሩ። ኣብዛ ምዕራፍ እዚኣ ክንርኢ ከለና ግን ብደገ ምዃን ተሪፉ ብምንታይ መጺኡ? ብውሽጢ እዩ መጺኡ። ስለዚ ንቤተ ክርስቲያን ኣዝዩ ዘስግኣን ዘሰክፋን ብደገ ዝመጽእ ፈተና ኣይኮነን። ብመንግስቲ ዝመጽእ ፈተና ኣይኮነን። ብሰበ ስልጣናት ዝመጽእ ፈተና ኣይኮነን። ማእሰርትን ስደትን ንቤተ ክርስቲያን ኣየሰንብዳን እዩ፣ ኣየጥፍኣን እዩ። ንቤተ ክርስቲያን ዘሰንብዳን ዘሰክፋን እንታይ እዩ? ከምቲ ቅድሚ ሕጂ ዝረኣናዮ፣ እቲ ናይ ሰይጣን ውዲት ኣብ ውሽጢ፣ ካብ ውሽጢ ቤተ ክርስቲያን ንደገ ዝኸይድ ነገር፣ ኣብ ውሽጢ ዝለዓል ግን ነታ ቤተ ክርስቲያን ሓደገኛ ከም ዝኾነ ርኢናዮ ኣለና። ኣብ ታሪኽ ከኣ ተራእዩ ኣሎ ማለት እዩ። ታሪኽ ቤተ ክርስቲያን ተመሊስና ክንርኢ ከለና፣ ንቤተ ክርስቲያን ዘድከማ፣ ንቤተ ክርስቲያን ኣብ ገሊኡ ገሊኡ እታ ሎካል ቸርች፣ እታ ሰበኻ ማሕበር ኣብ ቆሮንጦስ ዝነበረት፣ ኣብ ኤፌሶን ዝነበረት፣ ኣብ ሮሜ ዝነበረት፣ ኣብ ኩሉ ቦታ ዝነበረት ማሕበር ዘየላ ክሳዕ ትኸውን ዘጥፍኣ ምኽንያት ብደገ ዝመጸ ስደት ከም ዘይኮነ ኔሮ ኣየጥፍኣን። መን ደኣ እዩ ኣድኪምዋ እንድሕር ኢልና፣ ኣብ ውሽጢ እታ ማሕበር ዝለዓሉ ናይ ሓሶት መምሃራን፣ ኣብ ውሽጢ እታ ማሕበር ዝለዓሉ፣ ካብ ውሽጢ እታ ማሕበር ዝመጸ ናይ ኣርዮስ ትምህርቲ፣ ናይ ካልኦት እውን ትምህርቲ እናመጸ ኣብታ ውሽጢ ማሕበር እናኣተወ፣ እታ ማሕበር ሓጢኣት ክትገብር ከላ፣ ካብ ኣምላኽ ክትዕሉ ከላ፣ እናወደቐት እናጠፍአት ከም ትኸይድ እዩ ቃል ኣምላኽ ኣብዚ ዝነግረና ዘሎ። እዚ ልክዕ ነቲ ጽቡቕ ሃዋሁ ዝለወጠ፣ ምስ ናይ ብሉይ ኪዳን ደቂ እስራኤል ካብ ግብጺ ወጺኦም ንኸነኣን ክኣትዉ ከለዉ፣ ስዕረት ብእያሱ መሪሕነት ምስ ተዓወቱ፣ ያሪኮ ዝፈረሰሉ ግዜ፣ ዕልልታን ሓጎስን ኣብ ዝነበረሉ፣ ምስጋና ንኣምላኽ ኣብ ዝነበረሉ፣ ድንገት ግን ንደቂ እስራኤል እቲ ታሪኽ ክልወጦም ከሎ፣ ክሰዓሩ ከለዉ ንርኢ። ብምኽንያት ኣካን፣ ኣካን ተባህለ ካብ ነገደ ይሁዳ ዝኾነ፣ ካብ ማእከሎም፣ ካብቲ ንኣምላኽ እተሓርመ፣ ንኣምላኽ እተቐደሰ ወርቅን ብሩርን ወሲዱ ስለ ዝሓብአ፣ ኣብ ውሽጢ እታ ማሕበር ኣበሳ ስለ ዝተረኽበ፣ ሕርሚ ስለ ዝተረኽበ፣ ኣብታ ማሕበር እስራኤል ድንገተኛ ዝኾነ ስዕረት፣ ድንገተኛ ዝኾነ ብኽያት ከም ዝኾነ ኢና ርኢና ማለት እዩ። ስለዚ ዘፍርህ ዘሰክፍ ንቤተ ክርስቲያን ብደገ ዝመጽእ ፈተና ዘይኮነ፣ ብውሽጢ ዝለዓል ፈተና ከም ዝኾነ ርኢናዮ ማለት እዩ። ኣብዚ ድማ ሃናንያን ሰጲራን ናይ ምምስማስ፣ ናይ ኣምሰሉነት ሓጢኣት ኣትዩ ኣመሳሚሶም ኣብ ቅድሚ ጎይታ፣ ኣብ ቅድሚ መንፈስ ቅዱስ ሓስዮም ተረኺቦም። መንፈስ ቅዱስ ከኣ ብኡ ንብኡ ንኽልቲኦም ከም ዝቐዘፎም ኢና ንርኢ ዘለና። ኣማውትኦም ንቡር የብሉን። ዝሓለፈ ነጊረኩም እየ። ኣብ ቀብሪ ሰብኣያ ኣይወዓለትን። ሰብኣያ ክመወሲ ነበረትን እታ ሰበይቲ ምንም ኣይፈለጠትን። 3 ሰዓት፣ ክንደይ ሰዓት ከም ዝሓለፈ ግን ሳልሰይቲ ሰዓት ከም ዝነበረ እዩ ዝዛረብ። 3 ሰዓት ድዩ ገይሩ? እታ ሰበይቲ ነበረትን፣ ቀብሪ ሰብኣያ እውን ኣየርከበትን። እቲ ጽሑፍ ከነንብቦ ከለና ማለት እዩ። ብኡ ንብኡ ንሰብኣያ ምስ ሞተ፣ ንሳ ከኣ ብድሕሪኡ ሞይታ፣ ክልቲኦም ኣብ ሓደ ቦታ ከም ተቐብሩ ኢና ንርኢ። ኣብዚ ዝሓለፈ ዝረኣናዮ ኣርባዕተ ነገራት ኢና ርኢና። እቲ ኣርባዕተ ነገር ዝረኣናዮ ከኣ፣ ቀዳማይ፣ ኣብቲ ታሪኽ ናይ ሃናንያን ሰጲራን፣ ቀዳማይ ሓጢኣት ኣምሰሉነት፣ ግብዝነት፣ ሂፖክረሲ ዝብል ኣዝዩ ኣምላኽ ዝጸልኦ ሓጢኣት ምዃኑ ዝሓለፈ ዘቲናሉ ኣለና፣ ርኢናዮ ኣለና ጸቢቕና። ኣዝዩ ክንጥንቀቐሉ ዝግባእ፣ ውሽጥናን ደጌናን ኩሉ ግዜ ማዕረ ክኸውን፣ ኣብ ቅድሚ ኣምላኽ ክንመላለስ ከለና ቁልዓት ክንከውን ከም ዝግብኣና፣ ትራንስፓረንሲ ክህልወና ከም ዝግብኦ፣ ብግዜ ድኻምና ድኹማት ምዃንና፣ ብግዜ ምብርታዕና ብርቱዓት ምዃንና እንእመን ሰባት፣ ዘይነመሳምስ ቁኑዓት ሰባት ክንከውን ከም ዝግብኣና፣ እቲ ዘይቁኑዓት ምዃኖም እዩ ንሃናንያን ሰጲራን ዓቢ ኮስት፣ ዋጋ ዘኽፈሎም፣ ዘይቁኑዓት ኣብ ቅድሚ ኣምላኽ ዘይቁኑዓት ኮይኖም ስለ ዝተረኽቡ እዩ። እቲ ካልኣይ ክንዝክሮ ዘለና፣ ምሕብባል ሰይጣን፣ ምሕብባል ሰይጣን፣ ሰይጣን ተጻራሪ፣ እቲ ሽሙ ባዕሉ ሰይጣን ማለት እንታይ ማለት እዩ? ተጻራሪ፣ ጸላኢ ሰናያት፣ ከሳሲ ኣሕዋት፣ ተቃዋሚ፣ ወሓጢ፣ ቀታሊ፣ ሓራዲ ተባሂሉ ይጽዋዕ ሰይጣን። ጀካ ምጥፋእን ጀካ ምፍራስን ካልእ ዕላማ ይብሉን። ሰይጣን ከኣ ዌል ኤግዚስት ይገብር እዩ፣ ኣሎ ሰይጣን። እዚ ክንፈልጥ ከም ዝግባኣና ኣብ ዝሓለፈ ጠቒስናዮ ኣለና። ስለዚ ኣብዚ እዋን እዚ ሰይጣን ካብ ደገ ሓሊፉ ኣብ ውሽጢ ሰሊኹ ኣትዩ ነታ ቤተ ክርስቲያን ከም ዘጥቅዓ ኢና ንርኢ። ሰይጣን እቲ ተጻራሪ፣ እቲ ጸላኢ ሰናያት፣ እቲ ከሳሲ ኣሕዋት፣ ወሓጢ ዝኾነ፣ መዓልቱ ኣኺሉ ኣብቲ ቀላይ ሓውን ዲንን ንዘለኣለም ክሳዕ ዝድርበ ንጡፍ ኮይኑ፣ ናይ ምስሓትን ምዕናውን ምጥፋእን ምሕራድን ምቕታልን ስርሑ ኣብዛ ዓለም ከም ዝገብር፣ ከም ዘይዓርፍ ቃል ኣምላኽ ኣዳዕዲዑ እዩ ዝነግረና። ሰይጣን ኣብ ሃናንያን ሰጲራን ዝገበሮ ስራሕ ነስተውዕሎ። ኣንጻር ፍቓድ ኣምላኽ ክኸዱ፣ ንመንፈስ ቅዱስ ክሕስዉ እዩ ኣስሒትዎም። መስሓቲ። እዚ ቃል ኣምላኽ ክነግረና ከሎ፣ ጴጥሮስ ክዛረቦም ከሎ፣ "በል ሃናንያ፣ ንመንፈስ ቅዱስ ክትሕሱ፣ ካብ ዋጋ እቲ ምድሪ ኸኣ መቒልካ ክትሓብእ፣ ስለምንታይ ሰይጣን ንልብኻ መልኦ?" መንፈስ ቅዱስ ደኣ ይምልኣና እምበር፣ እቲ ልብና ካልእ እንተመሊእዎ ጸገም እዩ። ኣመንቲ ኮይኖምሲ ውሽጦም ግና እንታይ ኣትዩ? ናይ ጸላኢ ሓሳብ ኣትዩ፣ ናይ ጸላኢ ግብሪ ኣትዩ፣ መሊእዎ ሰይጣን። ብምንታይ መሊእዎ? ዝፋን ረኺቡ እኳ ኣብቲ ውሽጦም ኮፍ ተዘይበለ፣ ብሓሳቡ መሊእዎ፣ በቲ ናቱ መገዲ መሊእዎ፣ ነቲ ናቱ ሓሳብ ተቐቢሎም ከኣ ኣስተናጊዶም ከኣ ከምታ ንሱ ዝበሎም ገይሮም ማለት እዩ። ንመንፈስ ቅዱስ ሓስዮሞ። ናይ ሓሶት ኣቦ መን እዩ? ሰይጣን ኣቦ ሓሶት እዩ። እዚ ኣቦ ሓሶት ከኣ ነዞም ሰባት እዚኣቶም ናብ ምሕሳው እንታይ ገይርዎም? ኣእትይዎም። ስለዚ ቃል ኣምላኽ ሰይጣን ከም ዘሎ እዩ ዝነግረና። እዚ ፈሊጥና ድማ ኩሉ ሳዕ ንቑሓትን ጥንቁቓትን ክንከውን እዩ ዝግባእ። ሰይጣን ሓንሳእ ከም ዝጓዝም ኣንበሳ ኮይኑ፣ ሓንሳእ ድማ ኪዳን ኣባጊዕ እተኸድነ ተኹላ ኮይኑ፣ ሓንሳእ ድማ ከም መልኣኽ ብርሃን ኮይኑ ከታልልን ከስሕትን ከም ዝመጽእ ቃል ኣምላኽ ብግልጺ ምሂሩና ኣሎ። ከም ኣንበሳ ክመጽእ ከሎ ከነለልዮ ንኽእል ኢና። ከም በጊዕ ኮይኑ ተኹላ ከሎ ከም በጊዕ ኮይኑ እውን ደሓን ክንፈልጦ ንኽእል ኢና። ከም መልኣኽ ብርሃን ኮይኑ ክመጽእ ከሎ ግን ኣሸጋሪ እዩ። እቲ ውዲቱ መልኣኽ ብርሃን ኮይኑ ይመጽእ እዩ። ስለዚ ዝጠቅም፣ ዝረብሕ፣ ንዓኻ ዘዕቢ፣ ንዓኻ ከምዚ ዝጠቕመካ ዓይነት መሲሉ ነዞም ሰባት ንሃናንያን ንሰጲራን ሲ ጉድኡ ከም ዘለዉ ኣይፈለጡን። እንታይ ይኾኑ ከም ዘለዉ እዮም ይኸስቡ። ክልተ መኽሰብ እዮም ሓሲቦም። ክትከስቡ ኢኹም ኢሎም። ሓደ ስለ ዝሃብኩም እንታይ ክትኮኑ ኢኹም? ንፉዓት መንፈሳውያን ምዃንኩም ክትቁጸሩ ኢኹም። ከም ባርናባስ ክትኮኑ ኢኹም። ከምዚኦም ዝኣመሰሉ ሰባት የለውን ክትበሃሉ ኢኹም። እቲ ካልኣይ ከ እንታይ ኢሎም? ገንዘብ ከ ኣትሪፍኩም ኣለኹም። ኩሉ ከይሃብኩም ከለኹም ሲ ገንዘብ ኣትሪፍኩም ከለኹም ኣለኩም ገንዘብ። ገንዘብ ኣትሪፍኩም፣ ሽም ኣትሪፍኩም፣ ክልቲኡ ነገር ጌርኩም። ስለዚ ክትከስቡ ኢኹም ኢልዎ። እዚ መልኣኽ ብርሃን መሲሉ እዩ መጺዎም፣ ዝጠቕሞም መሲሉ እዩ መጺዎም፣ ኣስሒትዎም። ስለዚ መጽሓፍ ቅዱስ ደጋጊሙ ኣብ ማቴዎስ ምዕራፍ 16 ታሪኽ ናይ ጴጥሮስ ነጊሩና ኣሎ። ካብ ጥቕሲ 21 ጴጥሮስ ንየሱስ ክርስቶስ እንታይ ኢልዎ? ይባልህካ፣ ኣይትመውትን ኢኻ፣ ናብ መስቀል ኣይትኺድ፣ ቧእ ግደፍ። ነቲ ሰንተር ዝኾነ ናይ ክርስቶስ ሚሽን ንምድሓንና ዝመጾስ ክወቕዖ እዩ መጺኡ። ከታልፎ፣ ክሓባብሎ ብጴጥሮስ ገይሩ መጺኡ። ካባይ ርሓቕ ሰይጣን ኢሉ ኸኣ ጎይታ ከም ዝገንሖ ንርኢ። እንደገና እውን ኣብ ቀዳማይ ጴጥሮስ 5ይ ምዕራፍ ባዕሉ ጴጥሮስ ናይ ሃናንያን ሰጲራን ሞት ባዕሉ ዝረኣየ ናይ ዓይኒ ምስክር ዝኾነ ናብተን ማሕበራት መልእኽቲ ክጽሕፍ ከሎ ምዕራፍ 8፣ ምዕራፍ 5 ካብ ጥቕሲ 8 ጀሚሩ ሰይጣን ከም ዝጓዝም ኣንበሳ ኮይኑ ኣብ ዙርያኹም ይዘውር ኣሎ እሞ እንታይ ግበሩ? ተጠንቀቑን ንቑሑን ኢሉ ዘጠንቀቐ ጴጥሮስ እዩ። ምኽንያቱ ተመክሮ ኣለዎ፣ ርእይዎ ስለ ዝኾነ። ጴጥሮስ ነስተውዕል፣ ክንደይ ሳዕ ከም ተፈተነ ንርኣዮ። ቀዳማይ ብሰይጣን ተደፊኡ ንክርስቶስ ካብ ሞት ክተርፍ እንታይ ገይርዎ? ገኒሕዎ፣ ተቃዊምዎ። ጎይታ ግን ፈሊጥዎ። እዚ ትብሎ ዘለኻ ካብ ስጋን ደምን ካብ ሰይጣንን እዩ እምበር ናይ ሰብ እምበር ናይ ኣምላኽ የብልካን፣ ሰይጣን እዩ ገዚእካ ዘሎ ኢልዎ። ኣብ ካልእ ግዜ ኸዓ ክኽሕዶ ኣይፈልጦን እየ ንየሱስ፣ ምስኡ እውን ኣይነበርኩን፣ ምስኡ በሊዑ ምስኡ ሰትዩ ኾነ ክሕድ ኣቢልዎ። ኣብኡ እውን ሰይጣን ክደፍኦ ከሎ ኢና ንርኢ ማለት እዩ። ካልእ ግዜ ኸዓ ጴጥሮስ ዝረኣዮ ነገራት ኣብቲ ህይወቱ ብብዙሕ መገዲ ተፈቲኑ ዝሓለፈ ጎይታናን መድሓኒናን የሱስ ክርስቶስ ኣብ ዘንበብናዮ ኣብ ወንጌል ዮሃንስ፣ ኣብ ወንጌል ማቴዎስ ምዕራፍ 16 ጴጥሮስ፣ ጴጥሮስ ሰይጣን ክሓሕየኩም ተመነየ፣ ስዊፍት ክገብሮም፣ በቃ ክወስዶም ተመነየ። ኣነ ግን እምነትካ ምእንቲ ከይትጠፍእ ስሌኻ ጸሌኹ። ስለዚ ብስርዓት ሰይጣን ተዓጢቑ ንሃዋርያት ከጥፍኦም፣ ነታ እምነቶም ከጥፍእ ክንደይ ጻዕሪ ከም ዝገበረ ኣብ መጽሓፍ ቅዱስ ነንብብ ኢና። ብደገን ብውሽጥን ከም ዝፈተኖም ኢና ንርኢ። ስለዚ ጴጥሮስ ንኹሉ ስዒሩ ኣብ መወዳእታ ደብዳቤ ናብተን ማሕበራት፣ ሓሙሽተ ማሕበራት ገላትያ ክጽሕፍ ከሎ እንታይ ኢሉ? ኣብ ምዕራፍ 5 ምስ በጽሐ ሰይጣን ከም ዝጓዝም ኣንበሳ ይዘውር ኣሎ እሞ ተጠንቀቑን ንቑሑን። ተጠንቀቑን ንቕሑን ኢሉ ከጠንቅቖም ከሎ ንርኢ። ስለዚ ሰይጣን ሓባባሊ ኮይኑ ሕጂ እውን ይዓዪ ከም ዘሎ ከነስተውዕለሉ ይደሊ። ንኣመንቲ ግና ሰይጣን ንኽስዕሩ ሓይሊ ተዋሂብዎም ከም ዘሎ ክንርስዕ የብልናን። ኣብ ልዕሊ ጸላኢ እንታይ ኣለና? ስልጣን ኣለና፣ ሓይሊ ኣለና። ንሰይጣን ክንስዕሮ እግዚኣብሔር ዘዕጠቐና፣ ኣብ ልዕሊ ርኹሳት መናፍስትን ኣጋንንትን፣ ኣብ ልዕሊ ተመንን እንቅርዕቢትን፣ ኣብ ልዕሊ መርዝን ብክርስቶስ ኢየሱስ ዝተዋህበና ስልጣን ከም ዘሎ ክንፈልጥ ይግባኣና እዩ ማለት እዩ። ክመጽእ ከሎ ኣለሊናዮስ ስም ጎይታና የሱስ ክርስቶስ ክንጽውዕ ከለና፣ ስም ጎይታና የሱስ ክርስቶስ ክንሰሚ ከለና፣ ንዲያብሎስ ተጻረርዎ፣ ንኣምላኽ ከኣ ቅረብዎ። ኣብቲ ደጀናን መኸወሊናን ዝኾነ እግዚኣብሔር ክንኣቱ ከለና፣ ሽሙ ክንጽውዕ ከለና፣ ብኡ ንብኡ ሰይጣን ካብ ጥቓና እንታይ እናኾነ እዩ ዝኸይድ? እናበረረ እዩ ዝኸይድ ማለት እዩ። ተተመሊሱ እኳ መጽእ እንተኾነ፣ ንሕና ግን እቲ ውዲቱ ስለ ዘይንስሕቶ፣ ብጎይታ እናገሰጽናዮ፣ ብጎይታ እናተዋጋእናዮ፣ እናሰዓርናዮ ኢና ንኸይድ። ንኣመንቲ ዝተዋህበ ተስፋ ኣሎ። ኣሜን። ንኣመንቲ ዝተዋህበ ስልጣን ኣሎ። ኣሜን። ንኣመንቲ ዝተዋህበ ጸጋ ኣሎ። ኣሜን። ኣብ ልዕሊ ኣጋንንቲ፣ ኣብ ልዕሊ ኣትማን ክንረግጽ እግዚኣብሔር ስልጣን ሂቡና እዩ። ኣሜን። ኣብዚ ሓድሽ ኪዳን ብፍላይ ንሕና ርእስና ቃል ኣምላኽ ክነግረና ከሎ ነፍስና ኣብ ክርስቶስ፣ ኣብ ህያው ኣምላኽ፣ ኣብ የማን ኣምላኽ ተሰዊራ ከም ዘላ፣ ኣሜን። ስልጣን ከም ዘለና ኣብ ልዕሊ ርኹሳት መናፍስትን ኣጋንንትን ከም ብሓድሽ ተወለድና ኣብ ኪንግደም ናይ እግዚኣብሔር፣ ኣብ መንግስቲ እግዚኣብሔር ከም ዘለና፣ ስልጣን ኣብ ልዕሊ ሰይጣን ከም ዘለና ቃል ኣምላኽ ነጊሩና እዩ። ኤክሰርሳይዝ ክንገብሮ ከዓ ኣሎና ማለት እዩ። ኣሜን። ክንጥቀመሉ፣ እቲ ስልጣን ዝሃበና እግዚኣብሔር ክንጥቀመሉ ከዓ ይግባእ። ንሰይጣን ክንገንዖ ከለናስ ከም ዝሰምዕ ሓንሳ ኣዒንትና ክፍት እንተ ዝብል እሞ እንተ ንሪኦ ስም የሱስ ክንጽውዕ ከለና ኣብ ምድሪ ኣጋንንቲ እቲ መንፈሳዊ ዓለም ምንዋጽ ከም ዝኸውን ሓንሳ ተዘርእየና። ከምቲ ኤልሳዕ ዝበሎ፣ "እግዚኣብሔር እዚ መንእሰይ እዚ ምእንቲ ክርእሲ የዒንቱ ክፈተሉ" ምስ በለ፣ ኣዒንቱ ምስ ከፈተሉስ ካብቶም ከቢቦሞም ዘለዉ ሰራዊት ንላዕሊ መላእኽቲ ሓዊ ነበልባል ዝኾኑ ሰይፊ ዝሓዙ ዝተዓጥቁ ካብኡ ንላዕሊ ከቢቦሞም ከም ዘለዉ ይርእዩ ማለት እዩ። ስለዚ እቲ ተዋሂብና ዘሎ ዶሜን፣ እቲ ስልጣን ተዋሂብና ዘሎ ብመንፈስ ቅዱስ ተዋህበና፣ ማሕደር መንፈስ ቅዱስ ምስ ኮና ናይ እግዚኣብሔር ሓይሊ ኣባና ስለ ዘሎ ማለት እዩ። ብስም ኢየሱስ ክርስቶስ ክንወፅእ ከለና ኣጋንንቲ ራዕዲ እዩ ዝሕዞም፣ ራዕዲ እዩ ዝሕዞም። ክብሪ ንኣምላኽ ይኹን። ኣሜን። ሓደ ሓደ ግዜ እውን ከይተዛረብና ከለና ኣብ ህላውነት እግዚኣብሔር ክንከውን ከለና ገና ክንሓልፍ ከለና ኣጋንንቲ ከመይ ከም ዝናወፁ ርኢና ኣለና ማለት እዩ። ኣብቲ ህይወትና ከይተዛረብና ከለና ነዚ ሰብ ዝውፅለይ፣ ነዛ ሰብ እዚኣ ኣውፅለይ፣ ነዚ ከምዚ ግበሩለይ፣ ኣርሕቑለይ ክብሉ ከለዉ ርኢና ኣለና ማለት እዩ። ስለዚ ኣጋንንቲ ክንገዝኣሉ ንኽእል፣ ንኣጋንንቲ ክንቅጥቅጠሉ ንኽእል፣ ንኣጋንንቲ ክንዋግኣሉ ንኽእል ሓይልን ስልጣንን ብጎይታ ተዋሂቡና ኣሎ። ንነፍሲ ወከፍ ዝኣምን ዘበለ ብዘይ ምፍልላይ ንወዲ ይኹን ንጓል፣ ንሰብኣይ ይኹን ንሰበይቲ ጎይታ ስልጣን ሂቡና ከም ዝኾነ ንሓዞ። ኣሜን። ሰይጣን እኳ ኣክቲቭ እንተኾነ፣ ይዓይ እንተኾነ፣ ንጡፍ ዓያይ ኮይኑ ይሰርሕ እንተሃለወ፣ የስሕት እንተሃለወ፣ ዝተፈላለየ ነገር ይገብር እንተሃለወ፣ ብክርስቶስ ተዋሃበና ስልጣን ግን ኣሎ። ስልጣን ኣሎኒ። እስኪ ስልጣን ኣሎኒ በሉ። ብክርስቶስ ስልጣን ኣሎኒ። ኣብ ልዕሊ ሰይጣን ስልጣን ኣሎኒ። ኣብ ልዕሊ ተመንን እንቅዕቢትን ክረግጥ ስልጣን ኣሎኒ። ኣብ ልዕሊ ጸልማት ስልጣን ኣሎኒ። ብክርስቶስ ተዋሃበና ስልጣን ኣሎ። ነቶም ብክርስቶስ ዝኣመኑ ኩላቶም ውሉድ ኣምላኽ ክኾኑ ስልጣን ሃቦም። መሰል ሃቦም። ንሳቶም ካብ ፍቓድ ስጋ ወይ ካብ ፍቓድ ሰብኣይ ኣይኮኑን። ካብ ሰማይ ካብ ኣምላኽ ተቐበልዎ ናይ እግዚኣብሔር መንፈስ ዘለዎ ዘለና ምዃንና ንሓዞ። እቲ ሳልሳይ ቁሩብ ዝተንከፍናዮ፣ እቲ ሳልሳይ ነጥቢ መቕጻዕቲ ኣምላኽ እዩ። ኣምላኽ ከም ዝቐጽዕ ኣብዚ ቃል እዚ ከም እንሪኦ ኣብዚ ግብሪ ሃዋርያት ሃናንያ እዚ ቃል እዚ ምስ ሰምዐ ወደቐ፣ ነፍሱ ኸዓ ወፀት። እቶም ዝሰምዑ ዘበሉ ኩሎም ከዓ ኣዝዮም ፈርሁ። ኣጕባዝ ድማ ተሰኪሞም ተንሲኦም ገነዝዎም፣ ተሰኪሞም ኣውጺኦም ከኣ ቀበርዎም። ኮነ ኸኣ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት። ጴጥሮስ ከኣ፣ "እስኪ ንገርኒ፣ ንመሬትኩም ዶ በዚ ክንድዚ ኢኹም ዝሸጥኩሞ?" ኢሉ መለሰላ። ንሳ ኸኣ፣ "እወ፣ በዚ ክንድዚ እዩ" በለት። ጴጥሮስ ድማ፣ "ከመይከ መንፈስ እግዚኣብሔር ንምፍታን ተሰማማዕኩም? ኣእጋር እቶም ንሰብኣይኪ ዝቐበሩ እንሆ ኣብ ደገ ኣለዋ፣ ንኣኺ ድማ ከውጽኡኺ እዮም" በላ። ብኡ ንብኡ ኣብ ጥቓ እግሩ ወደቐት፣ ነፍሳ ኸኣ ወጸት። እቶም ኣጕባዝ ምስ ኣተዉ ሞይታ ጸንሓቶም። ተሰኪሞም ድማ ኣውጺኦም ከኣ ኣብ ጥቓ ሰብኣያ ቀበርዋ። ናይ እግዚኣብሔር ሓይሊ፣ ናይ እግዚኣብሔር መቕጻዕቲ፣ ናይ እግዚኣብሔር ኩርማጅ ከም ዝመጸት ኢና ንርኢ። ቃል ኣምላኽ ይቐጽዕ ከም ዝኾነ እግዚኣብሔር ይነግረና እዩ። ከምቲ ወላዲ ንዘፍቅሮ ውሉዱ ዝቐጽዖ፣ ኣምላኽ ከኣ ነቶም ዘፍቅርዎ ውሉድ፣ ነቶም ዘፍቅሮም ውሉዱ ዝኾኑ፣ ምእንቲ ብበደል ከይጠፍኡ ክንስሑ፣ ናብ ናይ ዘለኣለም ጥፍኣት ከይከዱ፣ ናብኡ ምእንቲ ክምለሱ ይቐጽዖም እዩ። ኣብ ዕብራውያን ምዕራፍ 12 ካብ ጥቕሲ 6 ጀሚርና፣ እቲ ከም ንውሉዱ ገይሩ፣ "ወደየ፣ እግዚኣብሔር ነቲ ዘፍቅሮ ይቐጽዖ እዩ እሞ፣ ነቲ ዝቕበሎ ዘበለ ውሉድ እውን ይገርፎ።" ስለዚ ቅጽዓት ጐይታ ኣይትንዓቕ፣ እንተ ገንሓካ እውን ሕልናኻ ኣይትዕርብ ኢሉ ዝዛረበኩም ዘሎ ምዕዶ ኸኣ ረሲዕኩሞ ኣለኹም። ቅጽዓት እንተ ተዓገስኩም፣ ኣምላኽ ከም ውሉዱ ገይሩ ይርእየኩም እዩ። ኣቦኡ ዘይቀጽዖ እንታዋይ ውሉድ እዩ? ብዘይታ ኹሎም ዝሓብሩላ ቅጽዓት እንተኾንኩም ግና፣ ደቓሉ እምበር ውሉድ ኣይኮንኩምን። ኣብ ርእሲ እዚ እውን ዝቐጽዑና ኣቦታትና ካብ ዝነብሩና እሞ ካብ እንሓፍሮም፣ ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግብኣናን እዩ? እቲኣቶም ንቑሩብ መዓልቲ ከም እተራእዮም ገይሮም ይቐጽዑና ኣቦታትና። ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና። ቅጽዓት ዘበለ ንግዚኡ ንጓሂ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግና ነቶም ዝለምድዎ ናይ ሰላም ፍረ ጽድቂ እዩ ዝፈሪ ኢሉ እግዚኣብሔር ንዝብድሉ ውሉዱ ዝኾኑ ንዘይእዙዛት ምእንቲ ክምለሱ ይቐጽዖም እዩ። ኣብ መጽሓፍ ቅዱስ ከነንብብ ከለና ኣብ ቀዳማይ ቆሮንቶስ ምዕራፍ 11 ካብ ጥቕሲ 17 ጥቕሲ 32 ኣብ ገዛ ምስ ከድኩም ኣንብብዎ። ኣብ ቆሮንቶስ ዝነበረት ማሕበር እቲ ዝነበረ ታሪኽ እንተ ደኣ ርኢናዮ፣ ኣብ መንጎ እቶም ኣመንቲ እንታይ ከም ዝነበረ ኢና ንርኢ፣ ምፍልላይን ሻራነትን ነይሩ። እቲ ምፍልላይ ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ እየ፣ ኣነ ናይ ክርስቶስ እየ እናበሉ ኣብ ማእከሎም ዲቪዥን ከም ዝነበረ፣ ምፍልላይ ከም ዝነበረ ይነግረና። እቲ ምፍልላዮም ከኣ ቁልዕነቶም ከም ዘርኢ ሃዋርያ ጳውሎስ ኣብኡ ነጊሩ ኣሎ። ምፍልላይኩም፣ ሻራነትኩም እሪኦ ኣለኹ። ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ እየ፣ ኣነ ናይ ክርስቶስ እየ ከም ትብሉ፣ እስኻትኩም ትጋገዩ ኣለኹም። ጳውሎስ እንታይ እዩ? ኣጵሎስ ከ እንታይ እዩ? ንሳቶም መዓይይቲ ኣምላኽ እዮም። ንስኻትኩም ከኣ ግራት ኣምላኽ ኢኹም። ኣነ ተኸልኩ፣ ኣጵሎስ ከኣ እንታይ ገበረ? ኣስተየ፣ ዘብቁል ግና እግዚኣብሄር እዩ። ኩሉ ኣብ ኣምላኽ እዩ እምበር ኣባና ኣይኮነን። ሻርነት ክገብሩ ምስ ጀመሩ፣ ቲፎዞ ክኾኑ ጀሚሮም ማለት እዩ። ክከፋፈሉ ጀሚሮም። ኣነ ናይዚ፣ ኣነ ናይዚ እናበሉ ኣብ ማእከሎም ሻርነት መጽኡ። ሻርነት ሕማቕ እዩ፣ ሓደገኛ እዩ። እዚ ነገር እዚ ስለ ዝኾነ ኣብ ቆሮንቶስ ከቢድ ነገር መጽኡ። ሓደ ብዛዕባ እዚ ነይርዎም። ካልኣይ ከኣ ሰብ ቆሮንቶስ እንተርኢናዮም ኣብ ማእከሎም ሓጢኣት ነይሩ። ሓደ ሰብኣይ ሰይቲ ኣቦኡ ኣእትዩ ስቕ ኢሎም ርእይዎ ነይሮም። ኣብ ምዕራፍ 5 ምስ በጻሕና፣ ኣብ ምዕራፍ 7 እንድሕር ከድና ከኣ ናይ ሓዳር ጸገም፣ ናይ ፍትሕ፣ ይምርዓዉ ይፍትሑ። እዚ ፖሊጎሚ ዓይነት ኤክሰርሳይስ ይገብሩ፣ ካብ ሓንቲ ሰበይቲ ንላዕሊ ሰበይቲ ይገብሩ። እቲ ተኣምራትን ናይ መንፈስ ቅዱስ ስራሕን ከኣ ዝግበር ካብኡ እዩ ነይሩ። ኣብቶም ኣብ ቆሮንቶስ ዝነበሩ እዩ። ንሳቶም ከኣ ናይ ጸገም ናይ መንፈስ ቅዱስ ኣጠቓቕማ ከኣ ነይርዎም። ብቋንቋ ምጽላይ፣ ትንቢት፣ ፈውሲ ከመይ እዩ ክኸውን ዘለዎ ኢሎም ኣብ ምዕራፍ 12 ቆሮንቶስ ብዛዕባ ህያባት ገሊጹሎም ኣሎ። ቆሮንቶስ ክጽሕፍ ከሎ ሃዋርያ ጳውሎስ ሕቶኦም እዩ ዝምልሰሎም ነይሩ። ነቲ ዝሓተትዎ ሕቶታት ነቲ ዘለዎ ህይወት ኣድረስ ይገብሮ ነይሩ ማለት እዩ። ዝገደደ ግን ክንርኢ ከለና ኣብ ምዕራፍ 11 ምስ በጻሕና ግን ነቶም ድኻታት ኣብ ማእከሎም ዘለዉ ድኹማት ይንዕቅዎም ነይሩ። ምሳሕ ክቕረቡ ከለዉ እቶም ሓያላት መጺኦም ነቲ ምግቢ ይበልዕዎ፣ እቶም ድኹማት ግና ከይበልዑ ጥሙያት ኮይኖም ጠምዮም ይኸዱ ነይሮም። ኣዝዮም ክፉኣት እዮም ነይሮም። ድራር ጎይታ ክስራዕ ከሎ ነቲ ተረፍ ድራር ጎይታ ወይኒ ይሰትይዎ እሞ ይሰኽሩ ነይሮም። ብዙሕ ነገራት ይገብሩ ነይሮም። ነቲ ቤት ኣምላኽ ደፊሮም ብፍጹም ዝካይድኦም ጽቡቕ ስለ ዘይነበረ ኣብቲ ምዕራፍ ከተንብብዎ ከለኹም ኣብ ጥቕሲ 30 ኣቢልና ምስ በጻሕና ናይ እግዚኣብሔር ፍርዲ ኣብታ ማሕበር ከም ዝጀመረ ይነግር። ክቐጽዖም ጀሚሩ። ልክዕ እቲ ድራር ጎይታ ክወስድዎ ከለውስ መድሃኒት ክንዲ ዝኾኖምሲ ስሚ ኮይኑ ይቐትሎም ነይሩ። ኣብ ማእከልኩም ድኹማት፣ ኣብ ማእከልኩም ሕሙማት፣ ኣብ ማእከልኩም ከኣ ዝደቀሱ ኣለዉ። ምኽንያቱ ኣብ ሓጢኣት ትነብሩ ስለ ዘለኹም። ብፍላይ ኣብ ሓምሻይ ሓጢኣት ኣብ ማእከል እናረኣኹምስ ኣይጓሃኹምን። ምንም ከም ዘየለ ኮንኩም ትመላለሱ። ኣይገናሕኩሞን ነቲ ሓው ክምለስ። ጳውሎስ ባዕሉ ኣብ ርሑቕ ኮይኑ ነቲ ከምኡ ዝገበረ ምእንቲ ክቕጻዕሲ ስግኡ ኣሕሊፈ ንሰይጣን እህቦ ኣለኹ። ኣሕሊፉ ይህቦ ክቕጻዕ። ስለዚ ኣብዚ እዋን እዚ ኢድ እግዚኣብሔር ኣብ ቆሮንቶስ ኣትያ ምቕጻዕ ከም ዝጀመረት ንርኢ ማለት እዩ። ኣብ ቀዳማይ ጢሞቴዎስ ቀዳማይ ምዕራፍ ካብ ጥቕሲ 18 እንድሕር ጀሚርና ሄሜኔዎስን እስክንድሮስን ዝተባህሉ ኣዝዮም ኣሸገርቲ ሰባት ነቲ ህዝቢ ዝገላብጥዎ ዝነበሩ መምሃራን ኢና ዝብሉ ከም ዝነበሩ ንኦም ከኣ ምእንቲ ክመሃሩ ንሰይጣን ሂበዮም ኣለኹ ኢሉ ንሰይጣን ዝሃቦም። ህይወቶም ምእንቲ በታ ትመጽእ ግዜ ክድሕንሲ ሕጂ ንሰይጣን ኣብ ህይወቶም ኣብታ ትመጽእ ኣብ ፍርዲ ምእንቲ ክድሕኑ ነዚ ሰብኣይ ኣዲኡ ዘእተወ ሰብኣይ ክቕጻዕ ንሰይጣን ሂበዮ ኣለኹ ኢሉ ክዛረብ ከሎ ንርኢ ማለት እዩ። ስለዚ እግዚኣብሔር እንታይ ይገብር እዩ? ይቐጽዕ እዩ። ክንሪኦ ኢና ኣብቲ ምጽራይ ዝብል ምስ ከድና። እቲ ራብዓይ ነጥቢ እንሪኦ ምስኡ እተተሓሓዘ ምጽራይ ዝብል እዩ። ፐርጅ። መጀመርያ እንታይ ርኢና? ቀዳማይ ናይ ምምስማስ ሓጢኣት፣ ግብዝነት ርኢና። ካልኣይ ሓባባልነት ሰይጣን። ሰይጣን ይሓባብል እዩ። ንሃናንያን ሰጲራን ዝሓበሎም ንሱ እዩ። ሳልሳይ እግዚኣብሔር ይቐጽዕ እዩ። ራብዓይ እግዚኣብሔር የጽሪ እዩ። እግዚኣብሔር ማሕበሩ ክትጸሪ ይደሊ። ኣብ ጥቕሲ 11 ክንርኢ ኣብዚ ነንብቦ ዘለና ግብሪ ሃዋርያት ኣብቲ መወዳእታ እግዚኣብሔር ኢዱ ምስ ዘርግሐ እሞ ንሃናንያን ሰጲራን ከኣ ኣብ ማእከል ምስ ቀተሎም ኣብ ብዘላታ ማሕበርን ኣብቶም ነዚ ነገር እዚ ዝሰምዑን ዘበሉ ኩላቶም ከኣ ብዙሕ ፍርሓት ኮነ። እግዚኣብሔር ክገብር ከሎ ንሃናንያን ሰጲራን ክወስዶም ከሎ እቲ ዕላማ እንታይ ነይሩ? እቲ ሰብ ምእንቲ ክፈርሕ፣ ከምኡ ዓይነት ነገር ምእንቲ ከይስዕርር። እቲ ሓደ ውጽኢት ወይ ከዓ ዕላማ መቕጻዕቲ ኣስተብህሉሉ ንምጽራይ እዩ። ኣቓልቦና ናብዚ ንግበር። እቲ መቕጻዕቲ ኣምላኽ ሓጢኣት ኣብ ቤት እግዚኣብሔር ምእንቲ ከይስዕርር እዩ። መቕጻዕቲ ናይ ድፍረት ሓጢኣት ይዓግት እዩ። መቕጻዕቲ ኣምላኽ ካልኦት ነዚ ሪኦም ምእንቲ ክመሃሩን ክፈርሁን ይገብር እዩ። እቶም ህዝቢ ኣምላኽ ዝኾኑ ደጋጊሞም ደጋጊሞም ነቲ ሓጢኣት ከየዕፍርዎ ክምለሱ እሞ ርእሶም ብቕድስና ምእንቲ ክሕልዉ ኢሉ ኣምላኽ ዝወስዶ ስጉምቲ እዩ። ነዚ ነገር እዚ ኣብነት ዝኾነና ካብ መጽሓፍ ብሉይ ኪዳን ሓደ ክልተ ኢልና ክንቃርም ንኽእል ኢና። ኣብ መጽሓፍ ዘሌዋውያን እግዚኣብሔር ኣብ ውሽጢ ቤት መቕደስ ንኽልቲኦም ካህናት ደቂ ኣሮን ንናዳብን ንኣቢሁን ኣብ ውሽጢ ቅድስተ ቅዱሳን ብድፍረት ሓጢኣት ስለ ዝገበሩ ኣብ ቅድሚ ኣቦኦም ካህን ኣሮን ካብ ሰማይ ሓዊ መጺኡ ከም ዝበልዖም እሞ ከም ዝሞቱ እቲ ታሪኽ የዘንትወልና። ኣብ ዘሌዋውያን ምዕራፍ 10 ካብ ጥቕሲ 1 ጀሚርና እንተርኢናዮ፣ ናዳብን ኣቢሁን ደቂ ኣሮን ጸጽንሆኦም ሓዙ፣ ሓዊ ድማ ገበሩሉ፣ ኣብ ልዕሊኡ ኸዓ ዕጣን ኣንበሩ። ንሱ ዘይኣዘዞም ጋሻ ሓዊ ድማ ናብ እግዚኣብሔር ኣቕረቡ። ሓዊ ካብ እግዚኣብሔር ወፂኡ ኸዓ በልዖም፣ ኣብ ቅድሚ እግዚኣብሔር ድማ ሞቱ። ሽዑ ሙሴ፣ እንሆ ኣብዚ ነስተውዕል፣ ሽዑ ሙሴ ንኣሮን፣ በቶም ዝቐርቡኒ ክቕደስ እየ፣ ኣብ ቅድሚ ኩሉ ህዝቢ ኸዓ ክኸብር እየ ኢሉ እግዚኣብሔር ዝተዛረቦ እዩ እዚ ኢሉ። ኣሮን ድማ ትም በለ። ክልተ ደቁ ኣብ ቅድሚ ዓይኑ ሓዊ ኣምላኽ በሊዕዎም ምስ ሞቱ፣ ሊቀ ካህን ኮይኑ እዩ ኣሮን ዘገልግል ነይሩ። ክልቲኦም ካህናት ኮይኖም ተቐቢኦም ደቁ ከገልግሉ ቅድስተ ቅዱሳን ዕጣን ክዓጥኑ ምስ ኣተውስ፣ ሓዊ እግዚኣብሔር መፂኡ ምስ በልዖም ኣብ ቅድሚ ቦኦም እዮም ሞይቶም። ምስ ሞቱ ምእንቲ ጨጉሩ ከይነፂ ኣሮን፣ ምእንቲ ክዳኑ ከይቀድድ፣ ምእንቲ ከይሓዝን፣ ሙሴ ኸ ቀልጢፉ ክዛረቦ ከሎ፣ በቶም ዝቐርቡኒ ክቕደስ እየ፣ ኣብ ቅድሚ ኩሉ ህዝቢ ኸ ክኸብር እየ ዝበሎ እግዚኣብሔር ገይርዎ ኢሉ። ኣሮን ከዓ ሽዑ እንታይ እዩ? ትም ትም በለ። ኣይበኸየን፣ ጨጉሩ ኣይነፀየን። ክልተ ደቁ ካብ ቅድሚ ዓይኑ እናተወሰዱ እግዚኣብሔር እናቀዘፎም ከሎ ኣፉ ተዓፅዩ ስቕ ኢሉ። እግዚኣብሔር በቶም ዝቐርቡኒ ክቕደስ እየ። እግዚኣብሔር ቀና እዩ ብቤቱ ማለት። እግዚኣብሔር ቀና እዩ ብማሕበሩ። ኣብ ውሽጢ ማሕበሩ ቅድስና ክህሉ እዩ ዝደሊ። ልክዕ ከምኡ ዓይነት እዩ ድማ ኣብታ ቀዳመይቲ ማሕበር ሃናንያን ሰጲራን ኢሚድየትሊ እግዚኣብሔር ወሲድዎም። ንምንታይ? ቅድስና ማሕበር ምእንቲ ክሕሎ፣ ጽድቂ ምእንቲ ክገዝእ ኣብታ ማሕበር። ሰብ ብተፈጥሮ ደፋር ስለ ዝኾነ፣ ሰብ ሓጢኣት ንምግባር ተንደንሲ ስለ ዘለዎ፣ ክስሕት ተንደንሲ ስለ ዘለዎ፣ ኣብዚ ስጋ ሰፊርና ከለና እዚ ስጋ ዝጎተና ነገር ስለ ዘለዎ፣ ስለዚ ምእንቲ ክትቅጻዕ እታ ማሕበር ንኹሉ ግዜ ንዘመናት ኩሉ ዝኸውን ምእንቲ እናረኣየቶ እናዘከረቶ ኣብ ቅድስና ክትምለስ ሰመርመር ዘብል መቕጻዕቲ ይቐጺዕዋ ኣብቲ መጀመርያ። ስለዚ ዝረአ መቕጻዕቲ ቀጺዑ እግዚኣብሔር። እግዚኣብሔር ክቐጽዕ ከሎ ኣብቲ ሰማይ ክቕጽዑ ደቁ ኣይደልዮምን እዩ። ኣብቲ ናይ ዘላለም ሓዊ ክቕጽዑ ኣይደልዮምን እዩ። ክቐጽዖም እንድሕር ደልዩስ ኣብዚ እዩ ክዕርዮም ዝደሊ ማለት እዩ እግዚኣብሔር። ንዘይእዙዛትን ከምቲ ቃል ኣምላኽ ዝብሎ ክኾኑ ስድታት ንዝኾኑን ናይ እግዚኣብሔር ክብሪ ንዝደፍሩን ውሉዱ ዝኾኑ ምእንቲ ኣብታ ትመጽእ ዘላ ዓለም ናይ ዘላለም ህይወት ምእንቲ ከይከስሩ ኣብዛ ምድሪ እዚኣ ብኹነታት የሕልፎም ማለት እዩ። ዝተፈላለየ መገዲ የሕልፎም ምእንቲ ክቕደሱ። ሃዋርያ ጳውሎስ ንጢሞቴዎስ ክምዕዶ ከሎ ከምዚ ኢልዎ ኣሎ፣ ንበደል ዝተረኽቦ ኣብ በደል ጸኒዑ ዝመላለስ ሽማግለ ካልኦት ምእንቲ ክፈርሁ ኣብ ቅድሚ ኩሉ ክገንሖም ነጊርዎ። ከም ካልኦት ምእንቲ ክመሃሩ። ስለዚ ካልኦት ምእንቲ ክመሃሩ እዩ እግዚኣብሔር ዝቐጽዕ ማለት እዩ። እታ ቤተ ክርስቲያን ምእንቲ ክትቅደስ፣ ሓጢኣት ምእንቲ ከይስዕርር፣ ሓጢኣት ምእንቲ ክዕገት፣ ድፍረት ምእንቲ ከይበዝሕ፣ ቅድስና እግዚኣብሔር ምእንቲ ክሕሎ። ብናይ ሽማግለ ኸ ምስክር ክልተ ወይ ሰለስተ እንተዘይኮይኑ ክሲ ከይትቕበል። ነቶም ሓጢኣት ዝገበሩ እውን እቶም ካልኦት ምእንቲ ክፈርሁ ኣብ ቅድሚ ኩሉ ግንሓዮም ኢሉ እታ ቤተ ክርስቲያን ቅድስቲ ኮይና ክትነብር ፓብሊክሊ ፓንሽ ክገብሮም፣ ፓብሊክሊ ሪቢዩክ ክገብሮም፣ ክግስጾም ኣብ ማእከል ህዝቢ። ንበይነይ ዘይትነግረኒ ኣይኮነን፣ ኣብ ማእከል ምእንቲ ካልኦት ከኣ ከይደግሙ ከምኡ ምእንቲ ክመሃሩ ኣብ ፓብሊክ ቅጽዓዮም ኢልዋ። ብሰሪ እዚ ሰመርመር ዘብል መቕጻዕቲ ናይ ሃናንያን ሰጲራን እቶም ዝተረፉ ነዚ ዝረኣዩ ኣመንቲ ተመሊሶም ርእሶም ክምርምሩ ከም ዝገበሮም ንምግማቱ ጭንቂ ነገር ኣይኮነን። ኩሎም ፍሬኖ እዮም ሒዞም ሽዑ። ኩሎም ርእስኻ መርምር፣ ምምርማር ርእሶም ጀሚሮም ማለት እዩ። መቕዘፍቲ ሃናንያን ሰጲራን ኣብታ ማሕበርን ከባቢኣን ብዙሕ ፍርሓት ይፈጢሩ። እቲ ዕላማ ኣምላኽ ድማ ንሱ እዩ ነይሩ። እግዚኣብሔር ኣምላኽ ኣብ ማእከል ህዝቡ ኩሉ ግዜ ፍርሃት ኣምላኽ ክህሉ እዩ ዝደሊ። ፍርሃት ኣምላኽ ድማ እዩ ኣብ ቅድስና ዝመርሕ። ኣብ ማሕበር ኣምላኽ ናይ ድፍረት ሓጢኣት ክህሉ ፍቓድ ኣምላኽ ኣይኮነን። ጎይታ ማሕበሩ ሓጢኣት እትጸልእ፣ ካብ ሓጢኣት ዝረሓቐት፣ ርስሓትን ዕጣርን ዘይብላ፣ ክብርትን ቅድስትን ክትኮነሉ እዩ ዝደሊ። ኣብ ካልኣይ ቆሮንጦስ ከነንብብ ከለና ሻብዓይ ምዕራፍ ጥቕሲ 1፣ እምበኣርከ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሃት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ይብለና። ስጋን እንታይ? ስጋን መንፈስን። ስለዚ ክልተ ዓይነት ሓጢኣት ኣሎ። ክልተ ዓይነት ሓጢኣት እዩ። እቲ ሓደ ሓጢኣት እንታይ ይገብር? ስጋ የርክስ። እቲ ሓደ ሓጢኣት ከ እንታይ ይገብር? መንፈስ የርክስ ወይ ነፍሲ የርክስ። ከመይ ዓይነት ሓጢኣት እዩ ስጋ ዘርክስ? ምስ ሸውሃት ተተሓሓዘ፣ ስስዐ ምግቢ፣ ከምኡ ኢሉ ኣሎ። ጉሉትን ዝብልዎ ማለት እዩ። እቲ ሃባ ሃባ ዝብል፣ ክበልዕ ክበልዕ ዝብል ስስዐ ምግቢ ምስ ስጋ ተተሓሓዘ። ካልእ ከ እንታይ ኣሎ? ስስዐ፣ ግብሪ ስጋ፣ ዝሙት። እዚ እንታይ ይገብር? ስጋ የርክስ። ኣብ ተሰሎንቄ ተጻሒፉ ኣሎ፣ እቶም ብስስዐ ምግቢ ብምብላዕ ስጋ ንኽበልዑ ነዛ ከብዶም ክብሉ ስጋዕ ሰብ ዝቐትሉ ዝኾኑ ማለት እዩ። ኣብዚ ዓዲ እኳ ሎሚ ብልዒ ስለ ዝበዝሐ ይመስለኒ ከይንበልዕ ኢና ንጥንቀቕ። ከይንበልዕ ከኣ ርእሱ ካልእ ዝኸኣለ ሓጢኣት ይህልዎ እዩ፣ ክንምርምሮ። ኣሎ፣ ምሽ ርኢኹም ትኾኑ ኢኹም፣ ገሊኦም ካብ ምሒር ክቐጥና ብምድላይ ኣብ ሆስፒታል ዝኣትዋ ኣለዋ። ርኢና ኣለ። ካልእ ዓይነት ሕማም ክሕዛ ማለት እዩ። በቲ ሓደ ወገን በሊዕኻ ከይትረጉድ፣ በቲ ሓደ ወገን ከኣ ቀጢንካ ከይትሓስእ ጥንቃቐ ድልዮ ማለት እዩ። ኣወዳኒ ናይ ስጋ ነገር። ስለዚ እቲ ናይ ስጋ ሓጢኣት፣ ንስጋ ዘርክስ ሓጢኣት ምስ ሸውሃት ተተሓሓዘ ምዃኑ ንሓዞ። እቲ ነፍሲ ወይ ከዓ መንፈስ ዘርክስ ሓጢኣት ከዓ ምስ መንፈስ ዝተተሓሓዘ፣ ምስ ነፍሲ ዝተተሓሓዘ ምዃኑ፣ ቂም፣ ሓሶት፣ እዚታት ዝኣመሰለ ከዓ እንታይ ይገብር? ንነፍሲ የርክሳ። ስለዚ ኣብዚ ሃዋርያ ጳውሎስ ንሰብ ቆሮንቶስ ክዛረቦም ከሎ፣ ብፍርሃት ኣምላኽ ቅድስና እናመላእኩም፣ ብፍርሃት ኣምላኽ ቅድስና እናመላእኩም። ፍርሃት ኣምላኽ ናብ ምንታይ እዩ ዝመርሕ? ናብ ቅድስና እዩ ዝመርሕ። ስለዚ ብፍርሃት ኣምላኽ ቅድስና እናመላእኩም፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ኢሉ ይዛረብ። ነስተውዕል፣ ካብ ኣመንቲ ፍርሃት ኣምላኽ ምስ ዝርሕቕ፣ ኣብቶም ኣመንቲ ሓጢኣት ንቡር እንዳኾነ ስለ ዝኸይድ፣ እታ ማሕበር ሓይሊ ዘይብላ እንዳኾነት፣ እንዳሞተት፣ ክሳዕ ህላውነታ ዝጠፍእ እያ ትኸውን። ኣብ ታሪኽ ተራእዩ ማለት። ሓደ መጽሓፍ ኣንብብ ኣለኹ። እቲ መጽሓፍ ብጣዕሚ ዘገርም፣ ብዛዕባ ስፒሪቹዋል ጊፍትስ እዩ ዝዛረብ፣ ህያባት፣ ናይ መንፈስ ቅዱስ ህያባት እዩ ዝዛረብ። ግን ኣብ ኣሜሪካ ዝኾነ ታሪኽ ኣብኡ ይዛረብ። ኣብ ኣሜሪካ ዝኾነ ታሪኽ ክዛረብ ከሎ፣ እቶም ሪቫይቫሊስት፣ ሪቫይቫል ምስ መጸ፣ ምስቲ ምንቅስቓስ ናይ መንፈስ ቅዱስ፣ ናይ ህላውነት እግዚኣብሔር ድፍረት ሓጢኣት ከዓ እናኣተወ ይኸይድ ማለት እዩ። ሰባት ሲ ሓጢኣት እናገበሩ እንተተቐመሎም ሲ እግዚኣብሔር ምስቲ ሓጢኣት ዝተሰማምዐ ገይሮም ይወስድዎ። ሓጢኣት ይገብር፣ ግን ጽባሕ ከዓ ተኣምራት ብኢዱ ይግበር። ከምኡ ነይሩ እዩ ማለት እዩ። ኣገልገልቲ እግዚኣብሔር ዝጥቀመሎም፣ ዝቐብኦም፣ ኣብ ዝሙት ይወድቁ፣ ግን እንደገና ጽባሕ ከይዶም ከገልግሉ ከለዉ ከዓ ተኣምራት ይኸውን፣ ሓይሊ ይግለጽ፣ ቅብኣት ኣምላኽ ይኸውን። ስለዚ እግዚኣብሔር ብትዕግስቲ ጸይርዎም ምዃኑ ይርስዕዎ። ናይ ንስሓ ግዜ እግዚኣብሔር ይህቦም ከም ዘሎ። ሓጢኣት ስለ ዝገበርና መንፈስ ኣምላኽ ብሓደ መዓልቲ ኣይከይድን እዩ። ቅብኣትና ብሓደ መዓልቲ ይፈስስን እዩ። እግዚኣብሔር ምሕረቱ ዘይውዳእ እዩ። ይጽበየና እዩ። ስለ ዝተጸበየና ብትዕግስቱ ግን ነቲ ዝተገብረ ሓጢኣት ተሰማሚዕሉ ማለት ግን ከም ዘይኮነ፣ it's a matter of time. It's a matter of time. በዚ ሓደ ተቐቢኤ ኢሉ ቃል እግዚኣብሔር፣ እግዚኣብሔር ሂብዎ ጸጋ ብናይ ፈውሲ ኣገልግሎት ከገልግል ምስ ጸንሐ ኣብ ሓጢኣት እናኸደ ከሎ ግን ግደፍ እናበልዎ ኣብይዎም። ኣብቲ ታሪኽ ዘንበብክዎ ማለት እዩ። ንርእሱ ብመንፈስ ኤልያስ ከም ዝግለጽ እናወሰደ ኸይዱ፣ ኣብ ትዕቢት እናኣተወ ኸይዱ። ብኢዱ ብዙሕ ነገር እዩ ዝግበር፣ እግዚኣብሔር ይሰርሕ። እምነት ስለ ዘላቶ እግዚኣብሔር ይጥቀመሉ። ግን ህይወቱ ፕሩፍ ከም ዝገበረሉ፣ በቃ ሓጢኣት እናገበረስ እግዚኣብሔር ከኣ ስለ ዝተጠቕመሉስ ነቲ ሓጢኣት ሸለል ዝበሎ ዓይነት፣ ምንም ዘይግድሶ ዓይነት ገይሩ ወሲድዎ። እግዚኣብሔር ከኣ ተጸብዩ መወዳእታ ኣልዒልዎ። ህይወቱ ኣሕጺርዎ። ሞይቱ። ሞይቱ። ኣንብብዎ ታሪኽ። ሪቫይቫል ኢን ኣሜሪካ ረኣዩ ኢኹም። ቀስ ኢልኩም ረኣዩ። ታሪኽ እንታይ ከም ዝኾነ። ስለዚ እግዚኣብሔር ስለ ዝተጠቐመልካስ ንሓጢኣት ነጻ ኢኻ ማለት ኣይኮነን። ኣምላኽ he never, never ምስ ሓጢኣት ኣምላኽ ተሰማሚዑ ኣይፈልጥን፣ ኣይሰማማዕን እዩ። ኣሜን። ሓጢኣት ሞት እዩ ዘምጽእ። ሓጢኣት መከራ እዩ ዘምጽእ። ስለዚ ካብ ሓጢኣት ክንርሕቕ፣ ብቅድስና ክንነብር፣ ልብና ፍርሃት እግዚኣብሔር ክመልኦ እንከሎ እዩ እቲ ዝበለጸ። እግዚኣብሔር ቅድስንኡ፣ ቅድስና ኣምላኽ ክሕሎ ይደሊ እዩ። ደቂ እስራኤል ታሪኾም ከነንብብ ከለና፣ ናይ ኤሊ ታሪኽ እንተሪእና፣ ሓደ እኳ ካብ ዘርኢ ኤሊ ሓደ ሰብ ክሳዕ ዘይተርፍ፣ ንኹሎም ዘርእኻ ከጥፍኦም እየ ኢልዎ እግዚኣብሔር። ንምንታይ? ደቅኻ ኣብ ውሽጢ ቤት መቕደስ እናዘመዉ፣ ኣብ ውሽጢ ቤት መቕደስ እናሰረቑ ከለዉ ከይትገንሖም፣ ካብ ንዓይሲ ንደቅኻ ስለ ዝፈተኻ፣ ብሳሙኤል ገይሩ ተዛሪብዎ፣ ካብ ዘርእኻ ሓደ እኳ ደው ኢሉ ዝሸይን ክሳዕ ዘይህሉ፣ ዘርእኻ ክጠፍኡ እዮም። ዓሌት ሌዊ፣ ዓሌት ኤሊ ጠፊኡ። ጠፊኡ። ኣብ ቤት መቕደስ ካብ ዘርእኻ ደው ዝብል ዋላ ሓደ ኣይክህሉን እዩ። ብሰሩ ታቦት ኣምላኽ፣ ክብሪ ኣምላኽ እንታይ ኮይኑ? ኢከቦድ ኢላ። ሰይቲ ወዱ ንኤሊ ክትሓርስ ከላ ታቦት ኣምላኽ ተማሪኹ፣ ክብሪ እግዚኣብሔር ርሒቑ ኢላ ነቲ ዝወለደቶ እንታይ ኢላቶ? ኢከቦድ፣ ኢከቦድ፣ ኢ ማለት ከይዱ፣ ከቦድ ክብሪ እግዚኣብሔር፣ እቲ ከቦድ እግዚኣብሔር፣ እቲ ረዚን ክብሪ እግዚኣብሔር ኣብ ልዕሊ እስራኤል ዝሰፈረ እግዚኣብሔር ከይዱ። ብምንታይ ከይዱ? ብሰሪ ሓጢኣት። ኣብ ውሽጢ ቤት መቕደስ ሓጢኣት ስለ ዝነበረ። ስለዚ እቲ ታሪኽ ከነንብቦ ከለና እግዚኣብሔር ሓጢኣት ዝጸልእ ከም ዝኾነ፣ ምስ ሓጢኣት ሓቢሩ ከም ዘይነብር፣ መቕጻዕቲ ከም ዝልእኽ ንሓጢኣተኛታት ኢና ንርኢ። ብፍላይ ንደቁ ኣብ ምድሪ ከለዉ እዩ ዝቐጽዖም። ኣብ ሰማይ ክቐጽዖም ኣይደልን እዩ። ኣብ ሰማይ ናይ ዘላለም ህይወት ክህቦም እዩ ዝደሊ። ኣብ ምድሪ ግና ይቐጽዖም። ሃናንያን ሰጲራን ኣብ ምድሪ ተቐጺዖም። ንምንታይ? ኣብ ሰማይ ምእንቲ መንግስቲ ኣምላኽ ምእንቲ ክወርሱ። ጽባሕ ንግሆ ክንረኽቦም ኢና። እንታይ ደኣ ርኢኩም ክንብሎም ኢና። ኣንታ ሃናንያ ከመይ ደኣ እታ ነገር ገለ? ሰጲራ ከ እንታይ ደኣ ኣይፈለጥኩን ከምዚ። ኣሜን። ምእንቲ ኣብቲ ሰማይ ስፍራ ክንረክብ ኣብዚ መቕጻዕቲ ዘይቐጽዓካ እንተኾይኑ ግን ውሉድ ዘይኮንካስ ድቓላ ኢኻ ድዩ ኢልዎ ዘሎ? ኣብዚ ከነንብቦ ዝጸናሕና ዕብራውያን ውሉድ ኣይኮንካን። ስለዚ ነስተውዕል፣ ካብ ኣመንቲ ፍርሃት ኣምላኽ ምስ ዝርሕቕ፣ ኣብቶም ኣመንቲ ሓጢኣት ንቡር እንዳኾነ ስለ ዝኸይድ፣ እታ ማሕበር ሓይሊ ዘይብላ እንዳኾነት፣ እንዳሞተት እያ ትኸይድ። ቆሮንጦስ ብኸምኡ እያ ሞይታ፣ ኤፌሶን ብኸምኡ እያ ሞይታ። ሕጂ ቱርኪ ከይዱ፣ ኣብ ቱርኪ ቸርች ዝበሃል ንምህላዉ ዘጸግም ካልእ እዩ ኮይኑ፣ ኤፌሶን ዝነበረቶ እዚ ኩሉ ናይ ግሪክ ቦታ ንርኣዮ፣ ዩሮፕ ንርኣዮ። ኣብ ኤውሮጳ ኩሉ እቲ ቤተ ክርስቲያናት መንፈስ ኣምላኽ ዝዓየሉ ዝነበረ ሙዝየም እዩ ኮይኑ። ኣብ ኣሜሪካ ከኣ 85 ካብ 100 ደንዚዘን ኣለዋ። እቲ ስታቲስቲክስ። እግዚኣብሔር ግና ኩሉ ግዜ ምሕረተኛ ስለ ዝኾነ፣ ርእሱ ብዘይ ምስክር ስለ ዝሓልፍ፣ በዚ እንተደንዘዛስ በዚ ከኣ ኣውፂእና ንዓና። በዚ ከኣ ኣለዎ፣ ኩሉ ግዜ ሰብ ኣለዎ፣ እግዚኣብሔር ሰብ ኣይስእንን። ግን ናይቲ ሪቫይቫል ተኻፈልትን ናይ ቅድስና ተኻፈልትን ሓጢኣት ጸላእትን ክንከውን፣ ካብ ጀነሬሽን ናብ ጀነሬሽን እቲ ቅድስና እናሓለፈ ክኸይድ፣ ናይ እግዚኣብሔር ክብሪ ክዓዪ፣ ሓጢኣት ክንጸልእ ይግባእ። ኣብ ራእይ ዮሃንስ ብዛዕባ ማሕበር ትያትራ ዝተዋሃበ መጠንቀቕታ እንተርኢናዮ ነዚ ይነግረና። ራእይ ዮሃንስ ምዕራፍ 2 ብዛዕባ ትያትራ ዮሃንስ ዝረኣዮ ክዛረብ ከሎ ከምዚ ኢሉ ኣሎ። ናብ መልኣኽ ማሕበር ትያትራ ጽሓፍ። ናብ ትያትራ ክመጽእ ከሎ ወዲ ኣምላኽ የሱስ ክርስቶስ ብራእይ ክሪኦ ከሎ፣ ራእይ ዮሃንስ ክሪኦ ከሎ ዮሃንስ ክልተ ነገራት ጎይታ ኮይኑ ተራእይዎ። ሓደ እቲ ተራእዮ እንታይ እዩ? ዓይኑ ሃልሃልሃል ዝብል፣ ዓይኑ ሃልሃል ዝብል ኮይኑ ተራእይዎ። እቲ ካልኣይ ከኣ ዝረኣዮ እንታይ እዩ? ኣእጋሩ ከኣ ኣስራዚ ሓጺን ዝረሰነ፣ ኣብ ዓጎዶ ዝረሰነ ኣስራዚ ሓጺን። እንታይ ማለት እዩ? ዓይኒ ሃልሃልታ ምዃኑ ዲፕ ውሽጢ፣ ደገ ኣይኮንኩን ዝርኢ፣ ውሽጢ እየ ዝርኢ ዘለኹ። ደገ ላዕሊ ላዕሊ ኣይርኢ ኣይኮንኩን ዘለኹ፣ ውሽጢ። ሃልሃልታ ዓይኒ ምልክት ውሽጢ ምርኣይ እዩ። እቲ ኣስራዚ ሓዊ ኸኣ እንታይ ክገብር እየ? ክረግጽ እየ ዝመጽእ ዘለኹ፣ ክፈርድ፣ ክጥሕን እየ ዝመጽእ ዘለኹ። ስለዚ ልክዕ ብኸምኡ ዓይነት እዩ ተገሊጹ ርእይዎ ናብ ትያትራ ክመጽእ ከሎ። ውሽጣ ከም ዝረኣያ ውሽጣ ክነግራ፣ እንደገና ኸኣ መጺኡ ዘሎ ክፈርድ ከም ዝመጸ እዩ ዝነግራ። ሽዑ ምስ መጸ ከምዚ ኢሉ፣ ናብ ቤተ ክርስቲያን ርእይዋ እንታይ እንታይ ጽቡቕ ከም ዝነበራ ንርአ። እቲ ከም ሃልሃልታ ሓዊ ዝኾነ ኣዒንቲ ዘለዎ፣ ኣእጋሩ ዘንጸባርቕ ኣስራዚ ሊባኖስ ዝመስል ወዲ ኣምላኽ ከምዚ ይብል ኣሎ፣ ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን፣ እቲ ግብርኻ እውን ካብ ቀዳማይስ ዳሕራዩ ከም ዝበዝሕ እፈልጥ ኣለኹ። ረእይዎ ከመይ ዓይነት ህይወት ከም ዘለዋ። ድሕሪኣ ዘላ ጥቕሲ 20 ረእይዋ። ግናኸ ኢሉ። ኣብታ ማሕበር ግን ምስናይዚ ኩሉ እምነትን ፍቕርን ግብርን እናተገብረ ከሎስ ኣብ ውሽጢ ግን ኣበሳ ነይሩ። ብጣዕሚ ዘፍርህ እዩ ማለት እዩ። ስለዚ ጥቕሲ 20 ግናኸ ነታ ነቢት እየ እናበለትሲ ነቶም ኣገልገልተይ ክምንዝሩን ንጣዖታት እተሰውአ ክበልዑን እትምህሮም እተስሕቶም ዘላ ኤዛቤል ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ኤዛቤል ግን ኣብ ማእከሎም ኮፍ ኢላ ነይራ። ኣብ ማእከሎም መን ነይራ? ኤዛቤል። ኤዛቤል ሰይቲ ኣከኣብ እያ። ነዊሕ ግዜ፣ ናይ ነዊሕ ኣሽሓት ዓመት እዩ ሕጂ ዝዛረብ ዘሎ ኣብ ሓድሽ ኪዳን። ግን ኤዛቤል ባዕላ ብኣካል መጺኣ ኣይኮነትን። ባህርያት ኤዛቤል ግን ኣትዩ። ንኣከኣብን ንእስራኤልን ዘስሓተት ኣብ ውሽጢ እስራኤል ኣትያ ንእስራኤል ካብ እግዚኣብሔር ክዕሉ ዝገበረት፣ ሕጂ ኸኣ ካልእ ዘዕሉ ትምህርቲ ኣብ ውሽጢ እታ ማሕበር ኣትዩ። ትምህርቲ ኤዛቤል ኣትዩ። ምህሮ ኤዛቤል ኣትዩ። እቲ ምህሮ ኤዛቤል ሎሚ ኣሎ። ሰሚዐዮ ኣለኹ ክልተ ሰለስተ ቦታ። ኦንላይን ትርእዩ፣ ፌስቡክ ትርእዩ፣ ሰባት ክሰብኩ ትሰምዕዎም፣ ስምዕዎም፣ ተጠንቂቕኩም ስምዕዎም። ተጠንቂቕኩም። እንታይ ይብሉ ኣለዉ ስምዕዎም። መንፈስን ስጋን ፍልልይ ኣለዎ ዝብል ትምህርቲ ተጠንቀቑ። ናይ ኣግኖስቲክስ ትምህርቲ እዩ። መበገሲኡ ኣለዎ። ካብ ሲኦል ዝነቐለ ትምህርቲ እዩ። እቲ ትምህርቲ እንታይ ዝብል? ስጋ ዘበለ ግኡዝ ዘበለ ርኹስ፣ መንፈስ ዘበለ ረቂቕ ዘበለ ኸኣ ጽቡቕ እዩ ዝብል እቲ ትምህርቲ። ብስጋኻ ኩሉ ክትገብር ትኽእል ኢኻ፣ መንፈስካ ግን ኣይትንከፍን እዩ። ስጋ ክረክስ ይኽእል እዩ፣ ዝሙ ትኽእል ኢኻ፣ መንፈስካ ግን ኣይትንከፍን እዩ። ብስጋ ድላይካ ክትገብር ትኽእል ኢኻ፣ መንፈስካ ግን ምስ ደሓነ ድሒኑ እዩ። No matter what። ኣብኡ ዓይነት መንፈስ ዝመርሕ ትምህርቲ ከም ዘሎ ነስተውዕል። ናይ ኤዛቤል ትምህርቲ እዩ። ኤዛቤል ከኣ ከምኡ እያ ትገብሮም ነይራ። ኣብቲ ውሽጢ ቤተ ክርስቲያን ናይ ትያትራ እንድሕር ርኢናዮም ፍቕሪ ኣሎ፣ እምነት ኣሎ። እቲ ነገራት ክንሪኦ ግብሮም፣ ፍቕርኻን እምነትካን ኣገልግሎት ኣሎ፣ ትዕግስቲ ኣሎ። እዚ ኩሉ ከሎስ ኣብ ውሽጥኻ እንታይ ኣላ? ኤዛቤል ከኣ ኣላ። ካብዚ ከምዚ ድሕነና። ስለዚ ንዓኣ ግን ኣየውጻእካያን እዩ። ስቕ ኢልካ ርኢኻያ። ንሳ ኸኣ ነገልገልተይ እንታይ ትገብሮም ኣላ? ንጣዖታት ተሰውዐ ክበልዑ፣ ደድሕሪ ዝሙት ክኸዱ፣ ዘመውቲ ክኾኑ ጌራቶም ኣላ። መምሃራን እዮም። ኣገልገልተይ ኢሉ እግዚኣብሔር። ኣገልገልተይ፣ ነቶም ኣገልገልተይ ኣብ ጣዖታት ትመርሖም ኣላ። ትያትራ ኣብ ንእሽተይ እስያ ዝነበረት፣ እዚ ዓዲ እዚ ሕጂ እምነት ክርስትና ዝበሃል የብሉን። እዚ ትያትራ ዝነበረቶ ቦታ እምነት ክርስትና ዝበሃል የሎን ሕጂ። ተስሕቶም ዘላ ኤዛቤል ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ፣ ምእንቲ ክትንሳሕ ኢለ ግዜ ሂበያ። እዚ ዝኽብሎ ዝጸናሕኩ እዩ። ግዜ እህብ፣ ግዜ ሂቡ ማለት እግዚኣብሔር ተሰማሚዑ ማለት ኣይኮነን ምስቲ ኩነታት። ግዜ ግን እህብ እዩ። ንንስሓ እዩ ግዜ ዝህብ። ንስሓ ምእንቲ ክትንሳሕ ኢለ ግዜ ሂበያ። ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያ። ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ። እዞም ኣገልገልቲ ከምኡታት ምስኣ ዝሓበሩ ዘበሉ ኩሎም እንታይ ክኾኑ እዮም? ብሕማም ወቋም ርሙሳት ገብሩ። ምእንቲ እታ ማሕበሩ ክትቅደስ ብሕማም ክወቕዓ፣ ኣብ ዓራት ሕማም ከውድቓ። እቶም ምስኣ ዝዘመው ኸዓ በቲ ትምህርታት ዝተበከሉ ማለት እዩ። ካብቲ ግብራ እንተ ዘይተነስሑ ናብ ብርቱዕ ጸበባ ከእትዎም እየ። ንደቃ እውን ብሞት ክቐትሎም እየ። ኣነ ልብን ኮላሊትን ዝምርምር ምዃነይ ከኣ ብዘለዋ ማሕበራት ክፈልጣ እየን። ንነፍሲ ወከፍ እውን ከከም ግብሩ ክህቦ እየ። ስለዚ እቲ ቀንዲ ዕላማ ክቐጽዕ ከሎ ማሕበራት እንታይ ክኾና? ብዘለዋ ክፈልጣ፣ ክመሃራ፣ ቅድስና ኣምላኽ ምእንቲ ክምለስ እግዚኣብሔር ሓይሉ ይገልጽ። ኣብ ምሳሌ ክዛረበና ከሎ ክልተ ጥቕስታት ክብል እየ እሞ ብኽንውዲ ኢና። ምሳሌ ምዕራፍ 1 ጥቕሲ 29፣ ፍልጠት ስለ ዝጸልኡ፣ ፍርሃት እግዚኣብሔር ከኣ ስለ ዘይመረጹ፣ ምኽረይ ስለ ዘይፈተዉ፣ ንኹሉ ተግሳጸይ ከኣ ስለ ዝነዓቕዎ፣ ፍረ መገዶም ክበልዑ፣ ካብቲ ምኽሮም ከኣ ክጸግቡ እዮም። እወ፣ ነቶም ዓያሱ ዕልወቶም ክቐትሎም፣ ነቶም ደናቑርቲ ኸኣ እቲ ሸለል ምባሎም ከጥፍኦም እዩ። እቲ ዝሰምዓኒ ግና ብደሓን ክነብር፣ ንኽፉእ ከይፈርሀ ኸኣ ክሃድእ እዩ ኢሉ እቲ ቃል ኣምላኽ ይነግረና። ምሳሌ ምዕራፍ 1 ካብ ጥቕሲ 29። ሃዋርያ ይሁዳ እውን ሓዊ ጎይታና የሱስ ኣብ መልእኽቱ ነቶም ኣመንቲ ከጠንቅቖም ከሎ ከምዚ ይብሎም፣ ገለ ሰባት ቀደም ነዚ ፍርዲ እዚ እተጻሕፉ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽ ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛእን ጎይታን የሱስ ክርስቶስ ዝኽሕድዎ ስሉኽ ኢሎም ኣትዮምኹም ኣለዉ ኢሉ ኣብታ ማሕበር ናይ ይሁዳ ክንርኢ ከለና ከጠንቅቕ ከሎ ፍርሃት ኣምላኽ ይጠፍእ ማለት እዩ። ፍርሃት ኣምላኽ ኣብታ ማሕበር ምስ ጠፍአ ነቲ ጸጋ ኣምላኽ ክንዕቅዎ፣ ነቲ ጸጋ ኣምላኽ ክረግጽዎ ከም ዝጀመሩ ይነግረና። ስለዚ እግዚኣብሔር ቅድሚ ንዓለም ምፍራዱ መጀመርያ ንመን እዩ ዝፈርድ? ኣብ ውሽጢ ማሕበሩ እዩ ፍርዱ። ኣብ ውሽጢ ማሕበሩ እዩ ፍርዱ። እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መጺኡ እዩ። እሞ ቅድም ኣባና ካብ ዝጅምርሲ እቶም ወንጌል ኣምላኽ ዘይኣዘዙ ደኣ መወዳእትኦም እንታይ ክኸውን እዩ? ሃዋርያ ጴጥሮስ እዩ ዝጽሕፍ ዘሎ። እቲ ፍርዲ ኣብ ቤት ኣምላኽ ዝጅምር ከሎ ሃናንያን ሰጲራን ኣብ እግሩ እዮም ወዲቖም ሞይቶም። ዝረኣየ እዩ ዝጽሕፍ ዘሎ ማለት እዩ። በዚ ማሕበር ምእንቲ ክትጸሪ እግዚኣብሔር ይፈርድ እዩ። ሃዋርያ ጴጥሮስ መልእኽቱ ናብተን ማሕበራት ክጽሕፍ ከሎ እዚ ኩነት ሃናንያን ሰጲራን ኣብ ሓሳቡ ከም ዝነበረ ኢና ንርኢ። በዚ ምኽንያት እዚ እውን ይኸውን እንደገና ኣብ ቀዳማይ ጴጥሮስ ሳልሳይ ምዕራፍ እቲ ህይወት ክፈቱ ጽቡቓት መዓልታት ከኣ ክርኢ ዝደሊ ልሳኑ ካብ ክፉእ ከናፍሩ ተንኮል ከይዛረብ ይኸልክል እዩ። ልክዕ ሃናንያን ሰጲራን እንታይ እዮም ገይሮም? ናይ ተንኮል ቃል ከም ተዛረቡ። ሃናንያን ሰጲራን ብተንኮል እዮም ንሃዋርያ ጴጥሮስ ዝተዛረብዎ፣ ንመንፈስ ቅዱስ ድማ ዝሓሰዉ። በዚ ምኽንያት ድማ መሪር መቕጻዕቲ ካብ ኣምላኽ በጺሕዎም። ስለዚ እዩ ሃዋርያ ጴጥሮስ ድሕሪ ነዊሕ ግዜ ተመሊሱ ነተን ማሕበራት ክምዕደን ከሎ፣ ልሳኖም ካብ ክፍኣት ከናፍሮም ከኣ ካብ ተንኮል ምዝራብ ይከልከላ ኢሉ ዝምዕድ። ንጉስ ሰሎሞን በቲ ኣምላኽ ዝሃቦ ጥበብ ክመኽረና ከሎ፣ ኣብ ምሳሌ ምዕራፍ 9፣ መጀመርታ ጥበብ ንእግዚኣብሔር፣ መጀመርታ ጥበብ ንእግዚኣብሔር ምፍራህ፣ ነቲ ቅዱስ ምፍላጥ ከኣ ምስትውዓል እዩ ኢሉ። ኢዮብ ከኣ ምዕራፍ 28 ጥቕሲ 28፣ ንሰብ ድማ እንሆ ፍርሃት እግዚኣብሔርሲ ጥበብ እዩ፣ ካብ ክፉእ ምርሓቕ ከኣ ምስትውዓል እዩ ኢሉ ቃል ኣምላኽ ይነግረና። ኣብ ቤት ኣምላኽ ፍርሃት ኣምላኽ ክህሉ እዩ ዝግባእ። ኣሜን። ስለዚ ናይ ሃናንያን ሰጲራን እግዚኣብሔር ኣይደግሞን እዩ። እግዚኣብሔር ኣይደግሞን። ሓደ መዓልቲ ኣድጋ ኣዛሪቡ ዶ እግዚኣብሔር? ካልኣይ ሳዕ ክደግሞ ንጽበዮ ዲና? ብደገ ኣድጊ ክዛረብ ትጽበይዎ? ተኣምራት እግዚኣብሔር እዩ። ኣይገብርን። ዋላ 40 መዓልቲ ጾምን ጸሎትን እንተንገብር ኣድጊ ክትዛረብ ግን ኣይገብራን፣ ኣይገብራን። እግዚኣብሔር ሓደ ሓደ ዝገብሮ ነገራት ኣሎ። ሓንሳብ ይገብሮ። ሓንሳብ ባሕሪ ኤርትራ ከፊልዎ እግዚኣብሔር ኣይኮነን? ሕጂ ባሕርታት ውቅያኖሳት ይኸፍል እግዚኣብሔር። ሓንሳብ ይኣክል ንኽትመሃረሉ እኹል እዩ። ካልኣይ ሳዕ ክድገም ኣየድልን እዩ። ኣየድልን። ሃናንያን ሰጲራን ወቒዑ እንዲ እግዚኣብሔር። ንዑ ርኢና ድማ። ንኤሊ ጥራሽ ኣጥፊእዎ እንዲ ዘርኡ ንሱ። ንዑ ርኢና ድማ። ኩሉ እተጻሕፈስ ንትምህርትና እዩ ዝተጻሕፈ። ንሕና ምእንቲ እቶም ተጋግዩ ዝኸድዋ መገዲ ምእንቲ ከይንኸይድ፣ ምእንቲ ክንዕረ። እግዚኣብሔር ከም ዘሎ ፈሊጥና፣ ኣብ ቤት እግዚኣብሔር ብፍርሃት ክንመላለስ፣ ናይ ድፍረት ሓጢኣት ክነርሕቕ፣ ምስ እግዚኣብሔር ክንከውን፣ ክብሪ እግዚኣብሔር ክንርኢ፣ እግዚኣብሔር ዝደልየና ማለት እዩ። ክብሪ ንኣምላኽ ይኹን። ኣሜን። ኣሜን። ስለዚ ካብዚ ናይ ሃናንያን ሰጲራን ዝኾነ ግብረ ሃዋርያት ምዕራፍ 5 ካብ 1 ስጋዕ 11 መሲላውነት ሓጢኣት፣ ግብዝነት እግዚኣብሔር ከም ዝጸልኦ፣ ሰይጣን እውን ሓባባሊ ከም ዝኾነ፣ ስቲል ከም ዝሰርሕ፣ እግዚኣብሔር ንበደል ከም ዝቐጽዕ፣ እግዚኣብሔር ማሕበሩ ከም ዘጽሪ ኣርባዕተ ነገራት ርኢና ኣለና። ክብሪ ንኣምላኽ ይኹን። ወዲና ኢና። ካብቲ ዘለናዮ ተሲእና እግዚኣብሔር